መንግስቲ ኤርትራ ንሓድነትን ሰላምን ኢትዮጵያ ጥራይ ዘይኮነ፣ ኣብ ዞባ ቀርኒ ኣፍሪቃ ከምኡውን ኣብ መላእ ኣፍሪቃ ሰላምን ርግኣትን ክሰፍን ናይ መጀመርያ ራእዩን ናይ መወዳእታ ዕላምኡን ምንባሩ ታሪኽ ዝመስከሮ ሓቂ እዩ። በዚ መሰረት፣ ኤርትራ ከም ናጻን ሉዓላዊትን ሃገር ኣብ ሰናይ ጉርብትና እተሰረተ ናይ ምትሕግጋዝ ስትራተጂ ብምምዕባል፣ ንሰላምን ርግኣትን እዚ ዞባ ብቐንዱ፣ ብሓፈሻ ድማ ንቕሳነት እዛ ዓለም እጃማ ንምብርካት ኣብ ንጡፍ ስራሕ ተጸሚዳ ትርከብ። ድግም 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 ነዚ ዓወት ድግም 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 ነዚ ታሪኽ ድግም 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 ነዚ ታሪኽ ድግም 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 እወ ነዚ ዓወት ድግም። ንቐጽል ወዲ ሓወቦይ። ኣብ ውሽጢ ኢትዮጵያ እውን ስርዓት ደርግ ንምእላይ ኣብ ዝተኻየዱ ወፍሪ ስግረ ዶብ ኣሃዱታት ወያነ ሜካናይዝ ክፍለ ሰራዊት 74፣ ሜካናይዝድ ብርጌድ 23 ናይ ህዝባዊ ግንባር ደገፍ እንዳተገብረለን ወፍሪ ቴድሮስ ዝተሰመየ ንክፍላተ ሃገር ጎንደርን ጎጃምን ኣብ ትሕቲ ቁጽጽር ንምእታው፣ ወፍሪ ቤሉስማ ወልቁጡማ፣ ወፍሪ ማዕርነትን ናጽነትን ንክፍለ ሃገር ወለጋ ሓራ ንምውጻእ፣ ወፍሪ ዋልልኝ ንክፍላተ ሃገር ወሎን ሰሜንን ምዕራብን ክፍለ ሃገር ሸዋን ነጻ ንምውጻእ ኣብ ዝተኻየደ ጥምጥም ዝነበረ ተራ ልዑል ምንባሩ ብታሪኽ ተመዝጊቡ ኣሎ። ናብ ሎሚ ንምጻእ። ኣብ ሓምለ 2018 መንግስቲ ኤርትራን ኢትዮጵያን ኣብ ታሪኻዊ ዝኾነ ስምምዕ ድሕሪ ምብጽሖም፣ ሓድሽ ኩነተ ሰላምን ምትሕግጋዝን ካብ ረብሓታት ክልቲኦም ኣህዛብ ሓሊፉ ኣብ መላእ ቀርኒ ኣፍሪቃ ናብ ጎደና ምዕባለን ብልጽግናን ዝወስድ ተስፋ ፈጢሩ። ሃገራት ሱዳን፣ ሶማልን ደቡብ ሱዳንን ነቲ ሃዋህው ምትሕግጋዝ ንምድልዳሉ ኣብ ዝተበገሳሉ ህሞት ድማ፣ ብምስምስ ምሕላው ስትራተጂያዊ ረብሓታት ሃገራት ምዕራብ ብኽድምናን ጊልያነትን ማለሊት ኣብ ልዕሊ ኣህዛብ ቀርኒ ኣፍሪቃ ጸቕጥታት ክፈጥራን ነዚ ዞባ ናብ ዝኸፍአ ግጭታዊ ዕልቕልቕ ክመርሕኦን ኩሉ ዓቕመን ኣወሃሂደን ኣብ ምስራሕ ተጸሚደን። ወያነ ኣካል ናይቲ ንእዚ ሰሜን ኢትዮጵያ ንምጥቃዕ ዝወሰደቶ ዝንቡዕ ስጉምቲ ኣብ ልዕሊ ኤርትራ ሚሳይል ብምትኳስ ብገበን ከሕትታ ዝኽእል ምትኹታኽ ኲናት ፈጺማ። ክውቃዕ ተዳልዩ ዝነበረ 100 ዕላማታት ኣብ ዝቕጽል ቪድዮ ምናልባሽ ሒዘልኩም ክመጽእ እየ ከም ኣድላይነቱ። ንቐጽል። ማእከላይ መንግስቲ ኣብ ክልል ትግራይ ንምኽባር ልዕልና ሕጊ ብዝወሰዶ ወተሃደራዊ ስርሒት ወያነ ምሉእ ብምሉእ ተደምሲሳ። ወያነ ብገዛእ ህዝቡ ዝፈጸሞ ገበናት ዝርሳዕ ኣይኮነን። ህዝቢ ኢትዮጵያ ልዕሊ ዝኾነ እዋን መንግስቲ ኤርትራ ደላይ ሰላምን ርግኣትን ሓድነትን ኢትዮጵያ ምዃኑ ባዕሉ ዝምስክሮ ሓቂ ኮይኑ ኣሎ። እዚ መድረኽ እዚ በንጻር ወያነን ኣኸደምቱን ዘይንቕነቕ መርገጺ ኤርትራ ኣብ ሓድነትን ምርግጋእን ኢትዮጵያ ጎሊሑ ክገሃድ ዝገበረ እዩ። ንኣስታት 27 ዓመታት ኣብ ዞባ ቆይሞም ዝጸንሑ ዘይውድዓውያን ቅርጽታት ውዳበ ብጽንዓትን ዘይተጸዓድነትን ህዝብታት ኤርትራን ኢትዮጵያን ክፈርሱ እዮም። ኤርትራ ኣውሓሲት ዝተፈጢሩ ዘሎ ሰላም ምዃና ተኣሚኑላ፣ ኣብ ዞባ ኣብ ምርግጋእ ሰላምን ርግኣትን ንጡፍ ኣበርክቶ ምትግባር ትርከብ። እዚ በጺሕናዮ እንርከብ መድረኽ፣ መንግስቲ ኤርትራ ክሳብ ክንደይ ኣብ ሓድነትን ምርግጋእን ኢትዮጵያ ዘለዎ ዘይንቕነቕ መርገጺ ዘነጽር እዩ። ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ኣኽፊሉና እንድዩ በብተራ በብደብረ። ክጸባጸብ ኣይጎይን ሓሳብ ከወራርዶ፣ ድራማ ኣለዎ ታሪኽ፣ ታሪኽ፣ ይቕዶ ዋላ ይቕዶ ሃገረይ። ስለዚ ንፉዕ ተንታኒ እየ ኢልካ ትሓስብ ዘበልካ፣ ሓንቲ ተራ ሕቶ እሞ ሕተት። ሎሚ ኲናት ምጅማር ንመን የዋጽኦ በል። ኤርትራ ክትፈቱ ክትጸልእ ሓሙሽተ መንግስታት ከዕጥቕ ዝኽእል ኣጽዋር ዘለዋ ሃገር እያ። ክደግመልካ እየ። ሓሙሽተ መንግስታት ከዕጥቕ ዝኽእል ኣጽዋር ዘለዋ ሃገር እያ ዒም ዝበለት ተሓጎስ። ኢትዮጵያ ድማ ብሰንኪ ወዲ በሻሻ ብውግእ ሕድሕድ ብኹሊት እንትልፋፍ ኣብ ትውቅዓሉ ዘላ እዋን፣ ትግራይ ኣብ መን ስልጣን ጨበጠ ኣብ ትተፋነነሉ ዘላ መዋእል፣ ህዝብታት ኢትዮጵያ ብዓቢኡ ህዝቢ ትግራይ ኣብ ፍጹም ነጸላ ጥሜትን ኣብ ናይ ሞትን ሕየትን ቀራን ኣብ ዘለውሉ ግዜ፣ ኤርትራ ብዘለዋ ጸብለልታ ሰራዊትን ብዘይ ነጋሪት ዝለዓል ህኑጽ ወተሃደራዊ ቁመናን ኲናት እንተኸፊታ፣ ንትግራይ ክልልሲ ይትረፍ ንኢትዮጵያ ንጦርጦስ ኣፋኒ ኣብ ልዕሊኣ ኣልፋቲሓ ጌራ ንኣራት ኪሎ መጉዚት ኣቐሚጣትሉ ምተመልሰት። ውግእ ምርጫ ኤርትራ ኮይኑ እንተዝፈልጥ፣ እዚ ናይ ሓደ ዘመን ላዕለዋይ ኢድ ዝሓዘ መሃንድስ ቅዲ ኲናት ቀጠልያ ሰራዊት ሻዕብያ ንግርፊት መሰንገለ ኢትዮጵያ ሎሚ ምመረጾ። እዚ ዞባ ቅራር ክረክብ፣ ኣፍሪቃ ልባ ኣውዲቓ ክትወሳወስ፣ ንኢትዮጵያ ከም ስጋ ጉዚ ናብ ድላዩ ቁጽሪ ምመቓቐላ። ተንታኒ ዲኻ? ተንትን። መን ኣብ ቁመና ኣሎ? መን ከ ዓፍራ ማይክል ሃመር ረጊጹ ደው ኢሉ ኣሎ? ተንትን። ኣየነይቲ ሃገር ኢድ ኣብ ቃታ ዝገበረ ሕሩን ሰራዊት ኣለዋ? ተንትን። ኣየነይቲ ሃገርከ ኣብ ዕቑባ ፕሮፓጋንዳ ብኣፍ ጋዜጠኛታት ጥራይ ዝትኮስ ዝሑል ጠያይት ዓጢቑ ኣሎ? ገምግም። ኲናት ኣየርብሕን እዩ። ምናልባት እንተዘርብሕ ግና መን ምረብሓሉ በል። ካብ ስምዒት ውጻእ፣ ሓቂ ሓራ ከተውጽኣኒ እያ ኢልካ መስክር። ንምምስራት ዓባይ ትግራይ ዝተማህዘ ንድፊ ኣብ ኣገልግሎት ትንሳኤ ዓባይ ኤርትራ እዩ ውዒሉ። እሞ ናበይ ኢና ሕጂ? እቲ እንኮ ምርጫ ኣብ ናይ መምህር ኣማሃ ካሕሳይ ዛዛሚ ትንተና ምርዓም እዩ። ኩሉ ዓይነት ውድቀት ፈቲንናዮ ኢና። ሓንቲ ዕድል እያ ተሪፋትና፣ ንሳ ድማ ምትንሳእ ጥራይ እያ። ህዝቢ ትግራይ ምትንሳእ ጥራይ እዩ ዘይፈተኖ። ኣስተውዕሉሎም ልሂቃን ደቂ ትግራይ፣ ብዋጋ ህዝቦም ብኣዕጽምቲ ኣሕዋቶም ዝቐውም ወንበረ ስልጣን የለን ይብሉ ኣለዉ። ሓንሳእ ወያነ፣ ሓንሳእ ማለሊት፣ ሓንሳእ ኢህወደግ፣ ሓንሳእ ህወሓት። ኣንቱም ሰባት፣ ኣስማት እናቐያየረት ሓንቲ ውድብ ከም ላውንድሪ እንዳቦይ ጉርጃ ቆርበት ትግራይ ከተዕጥር ይኣክል በሉ። ማሽን እንዳ ጉርጃስ እኳ ነቲ ኩታ ተጽርዮን ተዕጥሮን፣ ማለሊት ግና ንቆርበት ህዝቢ ትግራይ ከተርስሖን ከተዕጥሮን እያ ጸኒሓ። ይኣክል፣ ኣምሓራ መጹኻ፣ ኤርትራ መጸትካ እንዳበሉ ልዕሊ ሚልዮን ጎበዝ ትግራይ 20 ዓመት ከም ሬሳ ህንድያኒ ጠስሚ እንዳለኸዩ ኣፍ ጋህሲ ጸኒሖም ኣብ መቕሎ ኤርትራ ደፊኦም። ተፈጸመ። የሰው በላው መሪ የህወሓቱን ጌታቸው ረዳን ለማስገደል እቅድ መያዙን የኢትዮ 360 የውስጥ ምንጮች አጋለጡ። ይህን ግድያ እንዲፈጽም የተመቻቸው ደግሞ ኮሬ ነገኘ የሚባለው ገዳይ ቡድን ሳይሆን የራሱ የሰው በላው ቡድን መሪ የሆነውና በአብዛኛው መቀመጫውን በአፍሪካ ሀገራት ያደረገው ገዳይ ቡድን መሆኑንም አጋልጠዋል። የሰው በላው መሪ ጌታቸው ረዳን ለመግደል ያሰበው የመጀመሪያው መንገድ መርዞ መግደል መሆኑን የውስጥ ምንጮቹ አጋልጠዋል። ያኛው የማይቻል ከሆነ ጌታቸውን ተኩሶ በመምታት መግደል የሚለው ከውሳኔ የተደረሰበት ጉዳይ መሆኑን የውስጥ ምንጮቹ አጋልጠዋል። ጌታቸው ረዳ ፈተነ ቅትለት ተሓሲብሉ ኢሎም ዜና እንተሰርሑልካ ግና ኣይሰማም ጥራይ በሎም። እዚ ይኣክል በል ህዝቢ ትግራይ። ሕጂ እውን ወዲ በሻሻ ንሒደት ወይጦታት ደቅኻ ከቲቡ ብጉልባብ ሕውነት ምስ ኦሮሞ ኣላፊኑ ምስ ኣምሓራን ኤርትራን ቁልቁል ኣጠማሚቱ ኣብ ትሕቲ ፕሪቶርያ ዝብል ውጥን ችቸቶ ተወረ መሬትካ ከምልሰልካ ብዝብል ምስምስ ማይክል ሃመር ዝበሃል ኮኮ ኣዳልዩ ንኽጠብሰካ ምዕቡል መጋርያ የንበድብደልካ ኣሎ። ንወንበር ማለሊት ተሰንኪትካስ ዳግማይ ንወንበር ወዲ በሻሻ ተገልቢጥካ ክትበስል ይወዓዓሉልካ ኣለዉ። ይኣክል በል ህዝቢ ትግራይ። ሽዑ እምቢ ኢልካ እንከሎኻ ጽንጽያ ዓይኒ ህዝቢ ትግራይ ዘንፍር እንተመጺኡ ሓባ ዓጽሙ ኣሎ ኣብቲ በሪኽ ከምቲ ወዲ በሻሻ ብርኩ ምስ ሰዓመት ካብ መንጋጋ ሓርገጽ ዝመዝሓቋ መድሕን ወደ ጻምእ ዒም ዝበለ ክሓጎም ኢድ ኣብ ቃታ ኣሎ። ህወሓት ምስ ሻዕብያ ርክብ ጀሚራ ድያ? ኣጆኻ ህዝቢ ትግራይ፣ ዳግማይ ንረብሓ ናይ ፖለቲካ ዛብእ ትነጥብ ደም የላን። ይኣክል ንተበራራይ ተዋስኦታት ስልጣን፣ ይኣክል ንዘይውዳእ ናይ ደምነት ጉዕዞ፣ ይኣክል ንትዕቢትን ሸፈጥን ውልቀ ሰባት፣ ይኣክል ንናይ ሞት ቲያትር። ህወሓት ምስ ሻዕብያ ርክብ ጀሚራ ድያ? ኤርትራ ካብ መሬት ትግራይ ትውጻእ እንተኢሎምኻ፣ ካበየናይ መሬት ኢልካ ሕተቶም፣ ጥቐስዎ ሽሙ በሎም። ብድብድቡ ካብ ዝተታሕዘ መሬት እናበሉ ካልእ ኣጀንዳ ንምድላው መብልዒ ግዜ እዮም ችቸቶ ዝሰኹዑልካ ዘለዉ። UNHCR ብመሰረት ስምምዕ ፕሪቶርያ ምስ መንግስቲ ኢትዮጵያ ተዘራሪቡ ናብ ዓድና ክመልሰና ወይ ድማ ናብ ካሊእ ሳልሳይ ሃገር ከዛውረና ዘቕረብናሉ ሕቶ እውን ኣይተቐበሎን ዝበለ እቲ ወሃቢ ርእይቶ፣ ሕዚ እውን ኣብ ልዕሌና ሓደጋ ኣንጸላልዩ ስለ ዘሎ ዝምልከቶም ኣካላት ፍታሕ ይሃቡና ይብል። ሰራዊት ኤርትራ ኣብ ትግራይ ኣሎ እንተኢሎምኻ ኣበይ ቦታ ጥቐስዎ በሎም። ከም ህኩይ ጠንቋሊ ብሰሜን፣ ብደቡብ፣ ብምዕራብ፣ ብምብራቕ እንዳበሉ ብድፉኑ ክጻወቱልካ ኣይኮኑን። ሽዑ ትብዕ ኢሎም ሰራዊት ኤርትራ ካብ ባድመ ይውጻእ እንተኢሎምኻ ግና ይፍትሓላ በሎም። ምኽንያቱ ጻጸ ሓርማዝ ኣይወልድን። ለባም ትግራዋይ እንተሊኻ ዘረባ ይስምዓዮ። ይላገጽ የለኹን፣ ይጉስጉስ የለኹን፣ ይሰብኽ የለኹን፣ ይሕብረካ እየ ዘለኹ። ህዝቢ ትግራይ ኣብ ጎደቦኻ ብዝጓረድ ዘሎ ብልጭልጭ ኣይትተሃመል። ምክትል ኮሚሽነር ኮሚሽን ሃገራዊ ተሃድሶ ኣቶ ተስፋለም ይሕደጎ መደበር ዜና BBC ቃለ መሕተት ከም ዘካየደን ኣብቲ ቃለ መሕተት ልዕሊ 274,000 ሓይልታት ትግራይ ዕጥቆም ፈቲሖም ናብ ሕብረተሰብ ክጽንበሩ ከም ዝኾነ እቲ ሓላፊ ተዛሪቡ። ጠላዖም ንስኻ ኢኻ፣ ጣውልኦም ንስኻ ኢኻ፣ ክርቢቶም ንስኻ ኢኻ፣ ላምቦኦም ንስኻ ኢኻ። ይኣክል በል። ምኽንያቱ ኲናት እንተሰሪሖምልካ እቲ ዕንጨት ንስኻ ኢኻ። The dignity of every human, and especially the safety of civilians, must be protected. ወከፍ መድረኽ ናቱ ቁርፅና ፍጠረ፣ ዋጋ ኣኽፊሉና እንድዩ በብተራ በብህብረ። ክጸባጸብ ኣይጎይን ሓሳብ ከወራርዶ፣ ድራማ ኣለዎ ታሪኽ ታሪኽ፣ ይቕዱ ዋላ ይቕዱ ሃገረይ። ብምኽንያት ጉንበት 24 መዓልቲ ናጽነት ኤርትራ፣ ንመላእ ህዝቢ ኤርትራን ንመላእ ህዝቢ ኣፍሪቃን ንመላእ ህዝቢ ዓለምን ሰላም የውርደልና። ንዓኻ ድማ ወዲ ሓወቦይ ብብስራት ክንፋነወካ። ብጽርግያ ንጀምር። ሪንግ ሮድ ኣብ ቀረባ ግዜ ክጅመር እዩ ኢለ ነይረ። በየን ይሓልፍ? ብበለዛ። ጀነሬተራት ኣትየን ናበይ የብላ? ናብ በለዛ። ብጽርግያ ሪንግ ሮድ ዝሓልፋ ዓበይቲ መኻይን ናይ ምንታይ እየን? ናይ ፖታሽ። ስለዚ ዕደና ኣበይ ኣሎ ማለት እዩ? እንታይ የድልዮ? ጽርግያ። እንታይ የድልዮ? ዲጋ። እንታይ የድልዮ? ጀነሬተር። እቲ ተረፍከ? መብራህቲ። ኣስመራ ካብ ሕርጊጎ እንተተፈልያኸ? ዕደናን ጸዓትን ብሓደ ዶ ኮይኑልና? ሓዝ ወዲ ሓወቦይ፣ ነላግባ ምስ ዜና ናይ ጋዜጣ ኤል ቴምፖ። ከምዚ ትብል ጋዜጣ ኤል ቴምፖ፣ ኤርትራን ጣልያንን ብባህሊ፣ ብቁጠባ፣ ቱሪዝም ዝኣመሰሉ ስምምዓት ናብ ግብሪ ንምቕያር ምስ ዝምልከቶም ኣካላት ኣብ ወርሒ ሰነ ርክብ ክገብሩ ምዃኖም ትሕብር እሞ፣ ኣስዒባ ኤል ቴምፖ፣ ሃገረ ኢጣልያ ምስ ኤርትራ ዘለዋ ርክብ ንምሕያል ብተሪር ከም ትሰርሓሉ ሓቢራ ኣላ። ኬፍ ዘለዎ ዜና እዩ። ንለባም እሞ ኸኣ ዝዓበየ ብስራት እዩ። ንበላዕቲ ውዳቕ ድማ ለባማት በላዕቲ ውዳቕ እንተሃልዮም ማለተይ እንዳኣለይ መርዲ እዩ። ግምተይ ዶ ክመቕለካ ወዲ ሓወቦይ? እዚ ዊን ዊን ሲትዌሽን ይበሃል። ኤርትራ ሒዝካ ኣፍሪቃ እቶ፣ ጣልያን ሒዝካ ኤውሮጳ እቶ እዩ ነገሩ። ሰነ ጉዳይ ጣልያን ክምለስ እዩ። መስከረም ድማ ጉዳይ ጀነሬተራትን ብርሃንን ክብሰር እዩ። ወዲ ሓወቦይ፣ ኣወል ስዒዴ ዙ 23 ካብ ማእከል ዓደይ። ዓወት ንሓፋሽ! ነፍሲ ወከፍ መድረኽ ናቱ ቅርጺ እናፈጠረ፣ ዋጋ ከፊሉና እንድዩ በብተራ በብእብረ። ክጸባጸብ ኣይጎይን ሕሳብ ከወራርዶ፣ ራም ኣለዎ ታሪኽ ታሪኽ፣ ይቕዶ ዋላ ይቕዶ ሃገረይ ሽለይ። ኣታ ኣቦ ናይ ሰላም፣ ኣታ ኣቦ ናይ ፍቕሪ፣ ግደፍ ኣይትቆጣዕ፣ ግደፍ ኣይትኾሪ። ብልክዕ ግብርና ዝመስል ላሞት ኣይትበይንና፣ ኣይትሃበና ሞት።